Zoe Microphone Media EU. ጤና በለይ ደሓን ደው ኢልኩም ደሓን ደሓን ዲርኩም ሰላም ሰላም መላእ ዓለም ዘለኹም ሰማዕትና ሰላም ንኣኻትኩም ይኹን። ንዚ ቻናልና ማይክሮፎን ሚድያ ሓድሽቲ ዝኾንኩም ከዓመ እንኳዕ ደሓና መጻኹም እናበልና ናይ ኩሉ ሻዕቢ ድመፅቲ ናብዚ ቤተሰብና ኣካል ኮይንኩም ክትቅፅሉ ንሓተኩም ንሎሙ ከዓመ ሰብስክራይብ ዘይገበርኩም ሰብስክራይብ ላይክ እና ሼር ምግባር ኣይትረስዑናልና ነዘኻኽረኩም ሰማዕትና ባርከስ እዚ ካብ በልና እዋናዊ ዝኾኑ ሕፅር ሕፅር ዝበሉ ዜናታት ኣለውና ናባኻትኩም ክነብል ኢና ሻዕ መወዳእታ ከዓ ምሳና ፀኒሕኹም ንክሰምዑና ብክብሪ ንዕድመኩም ባርከስ ሎሚ ዝጅምሮ ቢቢሲ እንግሊዝኛ ሪፖርት ዝገበሮ ብኡየ ክጅምር ካልኦት እውን ብዙሓት ኣለውና ሻዕ መጨረሻ ምሳና ፀንሑ ሰማዕትና ንምንታይ እየ ብ ዝጅምር ዘለኹ ብጣዕሚ ዘገርም ዘገርም ዜና ኮይኑ ስለ ዝረኸብክዎ እዩ ናይ ዓለም ህዝቢ ዝዘራረበሉ ዘሎ እዩ እንታይ እዚ ዜና እዚ ኣብ ትግራይ ዘሎ ችግር ህዝቢ ብጥሜት ይረግፍ ከም ዘሎ ስዑሉ ገንዘብ ዘይብሉ ወይ ከዓም ዘይተምሃረ ናይ መዓልቲ ስራሕ ዝሰርሕ ዝነበረ ኣይኮነን ጥራሕ ኣይኮነን ዝጠም ዘሎ ኩሉ ሰብ እዩ እዚ ቢቢሲ ሪፖርት ገይርዎ ዝኒሆ ካብ ዓይደር ሆስፒታል እዩ ዶክተራትን ነርስታትን ን8 ወርሒ ደምወዝ ስለዘይተኸፈለና ከም ሃገርና እናለመና ኢና ንበልዕ ዘለና ኢሎም ካብዚ ዝገድድ እንታይ እንታይ ክመፅእ ይኽእል ዶክተራት እዮም ዚኣቶም ዝተምሃሩ ንዕስራ ዓመት ኣብ ትምህርቲ ኣብ ዩኒቨርሲቲ ወለል እናበሉ ዝተምሃሩ ንህዝቦም ብነፃ ይሕክሙ ኣለዉ ከብዶም ዝበልዑላ እውን እንጀራ እናለመኑ ከም ናይ ቆሎ ተምሃራይ እንጀራ እናለመኑ ይበልዑ ከም ዘለዉ እዮም ሪፖርት ገይሮም ኖ ነርስታት ዶክተራት ኣብ ትግራይ ዘይልምን ሰብ ሕዚ የለን እቲ ዝገርም ከዓመ ኩሉ ለማናይ ስለ ዝኾነ እዩ እናለመንካ እውን ኮ ዝተኩብ እንተልዩ ዘለዎም እንተልዮም እውን ሓደ ነገር እዩ እቲ ህዝብና ግን ኩሉ ጠሚ እዩ ገንዘብ እናሃለዎ ባንኪ እውን ኣውፅኦ ክጥቀመ ይከኣለን እዚ ተርኢ ተሰሚዑ ይፈልጥን ሓደ ግዜ ድርቂ መፅእ ኣብ ሓደ ቦታ ከይድካ ትዕንገል ትበልዕ ሓገዜ ኣትወልካ እዙይ ግን ኮነ ኢሉ ዝተዓፀወ ኮነ ኢሉ ኢትዮጵያን ብናይ ሸዓብያ ተመኻኺሩ ሰብ ዝሰርሖ ጥምየት ሰብ ዝሰርሖ ዓፀዎ ኢና ንዛረብ ዘለና እዚ ዘየደንገፀና እንታ ደንግፅ እዩ ሰብ ኮሰኒፉ ደኺሙ ዘይሰርሐ ኮይኑ ዘይፀዓረ ኮይኑ ዝበሃል ነገር ኮ የለነ እዙ እቲ ህዝብና ፃዕራም እዩ ኮኩሒ ዝኾነ መሬት ሓመድ ኣመላሊሱ ዘርኡ ዝበልዕ ሰብ ርኢ ኣለኹ ኣነ ኣብ ትግራይ ፀኒሑ ኣሎ ከም ብዕራይ ባዕሉ ተፀሚዱ ናሓረሰ ቤተሰቡ ዝቐልብ ርኢ ኣለኹ እዚ ኩሉለይ ዝገብር ይቲ ሰብና እቲ ህዝብና ፃዕራም ክንደይ ዝኣክል ንምኳን ከዘኻኸረኩም ደሊኢኹም ዝብል ዘለኹ ለይትን ቀትርን ፅዒሩ ዝበልዕ እዩ ኣብየትን ቦታ ዘይኣትዎ ቦታ የለን ሰሪሑ ፅዒሩ ግዒሩ ንቤተሰቡን ነዝማዱን ክሕግዝ ላዕልን ታሕትን ዝብል ህዝቢ እዩ እዚ ህዝቢ እዚ ግን ተፈሪድዎ እዩ ዝኒሄ ክጠሚ ክፀምእ ክሓምም ክመውት እቶም ዶክተራት እናሓከሙ ውዒሎም ምክዓመመ ናይ ሕክምና መሳርያ ዘይብሎም ጓንቲ እንኳን ዘይብሎም ብዝሀዚ ሕማም ብዝበዝሐሉ ግዜ ጓንቲ ንሓንቲ ግዜ ተጠቂምካ ክድብሩ እዩ ዝግባእ ንኣቶም ጥራሕም ኣይኮነን ነቶም ሕሙማት እውን ይብክሉ እዮም ዘለዉ ካብ ሓደ ሕሙም ናብ ሓደ ሕሙም ሓፂብካ ዘደቅቕ ኣይኮነን መዓልቱ ዝሓለፎ ወይ ከዓ ኤክስፓየር ዝገበረ መድሓኒት እዮም ዝወስዱ ዘለዉ ህዝብና እዚ ዝኣክል ፀገም እኒሀ ኣብ ትግራይ ንክትዝግቦ እውን ዝከብድ እዮም ዝብሉ ዘሎ ቢቢሲ ዶችወሌም ከምኡ እዩ ዝብል ዘሎ ሪፖርት ንክትገብር ብጣዕሚ ዝከብድ ነገር እዩ ብጣዕሚ ዝሕዝን ኣብ ህዝብና ተፈሪዱ ዝኒሀ ብጣዕሚ ብጣዕሚ ዝሕዝን ነገር እዩ እዚ እናበልኩ ሰማዕተይ ናብቲ ዝቀረየ ካልኦት ክሕልፈኩም ምክንያቱም እዚ ተዛሪብካ ዝውዳእ ዝከኣልም ኣይኮነን እሞ ናብቲ ዝቕፅል ክሕልፈኩም ብዙይ ዝተተሓሓዘ ክኸውን ዝኽእል ሕዚ ናይ ኢትዮጵያ መንግስቲ ዝገበሮ ኣሎ ባጀት ወስኩለይ 122 ቢልዮን ወይ ከዓመ ናይ ኣሜሪካ 3 ቢልዮን ናይ ኣሜሪካ ዶላር ማለት እዩ እዚ 3 ቢልዮን ዶላር ከ ንምንታይ ይደልዩ ንውግእ ኣፅዋር ክዕድገሉ ህዝቢ ናይ ኢትዮጵያ ከጥፈአሉ ናይ ትግራይ ህዝቢ ጥራሕ ኣይኮነን ናይ ኢትዮጵያ ዝበልክዎ ኮነ ኢለ እየ ንምንታይ ካብ ኩሉ ክልላት ተኣርዮም ዝመፁ ዘለዉ ደቂ ድኻታት ይረግፉ እዮም ዘሎ ንሳቶም እውን ኢትዮጵያውያን እዩ ኣብ ሶማሌ ተርኢ ተሰሚዑ ዘይፈልጥ ሶማሌ ናይ ኢትዮጵያ ሶማሌ ክልል ማለት እዩ ድርቂ እኒሆ ህዝቢ ይረግፍ እዩ ዘሎ ኣብ ቦሮና ዝተባሃለ ናይ ኦሮምያ ክልል ውሽጢ ዘሎ ዝለዓለ ድርቂ እኒሆ ኣብኡ ዘለዉ ብጣዕሚ ብከእንስሳ ሃፍቲ ዝፍለጥ ከባቢ እዩ ሃሊቆም ይረግፉ እዮም ዘለዉ ቶም ከፍትም ይኹኑ ቶም ህዝብን ኣብ ትግራይ ከም ንብለኩም ዘለና እየ ኩሉ እቲ ህዝቢ ገንዘብ እናሃለዎ እውን እንተኾነ ምንም ነገር ዘይረኽበሉ ህዝብና ጠሚኡ ይሃልቕ እዩ ዘሎ ኣብ ኩሉ ብዝበሃል እዚ መንግስቲ እዚ ግን ገንዘብ ንምንታይ እዩ ዝሓትት ዘሎ ጥይት ቦምቢ ንክገዝአሉ እዩ ዝሓትት ዘሎ እዚ ምንም ሰብኣዊነት ዘይብሉ ሰብ እዩ ሰብ ኣፍቲ ይረግፈሉ ደርጊ ተይኦ እውን ከምኣይ ገይረን 77 ዝኩለይ ህዝብና ብጥሜት እናረገፈ ቦምቡታት ካብ ራሻ እዩ ዘምፅእ ነይሩ ኣሎ ዝተባሃለ ኣፅዋር ብሽዑ ግዜ ንካብ ራሻ ንቢኤም ሽዑ እዩ ዘምፅኦም ስለዚ እዞም ሰባት እዚኣቶም ንዚ ህዝቢ እዚ ክንደይ ዝኣክል ፈሪዶምሉ ከም ዘለዉ ዘርእየካ 122 ቢልዮን ናይ ኢትዮጵያ ቅርሺ ወይ ከዓመ 3.5 ቢልዮን ናይ ኣሜሪካ ዶላር 3.5 ቢልዮን ናይ ኣሜሪካ ዶላር ማለት ንኢትዮጵያ ተነኣሰ 2 ወርሒ ይቕልባ እዩ
ሙሉእ ኢትዮጵያ ግን ዝህዝብ ዚ ዓይኸውንን ንሕና እናጠመና እናፀማና ንስኻ ናውግ ኣይትኸይድን ደቅና ዓይን ሄብን ክሻዕ ዘይበለ ድረስ እዚ ውግእ እዚ ጠጠው ይብል ንሰብ ኣይዙ ጠጠው ዘብል ሰብ ኣይኮነን እዩ ንሱ ንጉስ ክሻዕ ዝኸውን ታንእዙ ነገረቶ ክሻዕ ዝኸውን ጠጠው ዘብሎ ነገር ሓንቲ ነገር የለን እዩ እናበልኩ ናብቲ ዝቕፅል ክዕልፈኩም ሰማዕት ካሊእ ዘገርም እንታይ ምዃኑ መልእኽቲ እውን ምንም ዘይፍለጥ ኣሕመድ ሸዴ ናይቱ ገንዘብ ሚኒስተር ናይ ኢትዮጵያ ማለት እዩ ናብ ሳውዲ ዓረብያ ከይደ ኣሎ ንምንታይ እዩ ናብ ሳውዲ ዓረብያ ከይዲ ኢሎምዎ ንቶም ኣብኡ ተኣሲሮም ዘለዉ ኢትዮጵያውያን ብዛዕባ ኣቶም ክዘራርብ ምስ ናይ ሳዑዲ መንግስቲ እዩ ተባሂሉ ተዘራሪቡ ስደዱለይ ንኢትዮጵያ ደ ይክብሎም ኣይፍለጥን ወይ ብደንቢ ጌርኩም ሓዝዎም እቶም እሱራት ክብል ድዩ ኣይፍለጥን ግን ከይዱ ክዘራረብ ከይደ ኣሎ ብዛዕባ ናይ እሱራት እዩ ዝብል ሪፖርት ወፅኡ ዘሎ እዚ ግን ክነምፆም ኢና እንተበሉ እውን እቶም ተጋሩ ኣይንኸድን ክብሉ ኣለዎም እንተደልዮም ናብ ሳልሳይ ዓዲ ናብ ንሩዋንዳ ክሰድዎም ይኽእሉ እዮም ናብ ሱዳን ክሰድዎም ይኽእሉ እዮም ክንቅበሎም ኢና የብለሎ እዮም እቶም መንግስቲ ንሳቶም ናብ ኢትዮጵያ ግን ከይመፁ ዝገደደ ችግር እዮም ኣብ ኣዲስ ኣበባ ክፀንሑ ስለዚ እዚ ንትፈልጥዎም ተኣሲሮም ዘለዎ ዝማድኩም ኣብ ሳውዲ ዓረብያ ንገርዎም ክንወስደኩም ኢና ክትከዲኡኹም ዓድኹም እንተኢሎም ኣይንኸድን በሉ ኡይ በሎ ሰብ ንክርኦኩም ጋዜጠኛ ንምንቲ ክርኦኩም ዝግበር ነገር ይ ገርገር ምባል እዩ ኣብ ኤርፖርት ከይድ ከዓ ገርገር ምባል እዩ ኣይንኸድን ናብዚ ዓዲ እዙ ናብ ኢትዮጵያ ዝኸዱ ካብዚ ኣሕዋትና ተኣሲሮም ይሳቀዩ እዮም ዘለዉ ይሳቀያ እየን ዘለዋ ኣበይ ከም ዘለዎም ኣይፍለጥን ብዙሓትም ተቐቲሎም እዮም ኢሎም ኡይ ይበሉ እናበልኩ እዙ ከተሓላልፈልኩም ይደሊ ሰማዕተ ካሊእ ናይ ኣሜሪካ መንግስቲ ዩኤስኤኣይዲ ዝሃቦ ዓብዪ ዓብዪ ገንዘብ ኣሎ እዙ ከዓማ 10.2 ቢልዮን ናይ ኢትዮጵያ ቅርሺ ንኦሮምያ ሓገዝ ዝኸውን 6 ቢልዮን ከዓመ ናምሓራ ዝኸውን ሓገዝ ኤፍኤች ብዝተብሃለ ናይ ኣሜሪካ ተራድኦ ድርጅት ገይሩ ንልምዓትን ግዜያዊ ሓገዝን ዝኸውን እዩ ተውሂሉ እኒዮ ትግራይ ግን ታጠሚያ ፀሚያ ሓሚማ ዝኒያ ተዓጊታ ዝኒያ ሓንቲ ዶላር እውን ኣይረኸበትን ዘላ ስለዚ እዚ እውን ንዝምልከቶ ዋላ ንዩኤስኣይዲ እውን ክሕተት ክጥየቕ ኣለዎ ስመታ ፓወር ትተሓባበርያ ታዋና መመሓደሪት ናይ ዩኤስኣይዲ እዚ ኣብ ዋሽንግተን ዲሲ ዘሎ ንሕብረተሰብና ንዙ ክሓትት እውን ይላቦ ሰማዕተይ ካሊእ ከዓመ ናይ መንግስቲ ኢትዮጵያ ውሳነ ሓድሽ ኢሉ ሕዚ ኣኼባ ገይሩ ነይሩ ሎማዓንቲ ምስቶም ሚኒስትራቱ ዓብዪ ኣሕመድ ኣብቲ ስብሰባ ከዓመ ሕዚ ዘሎ ብዛዕባ ናይ ትግራይን ከባቢኣን ዘለዉ ጎረባብትን ር ብትግራይ ይውረር ኣለኹ ኢላ ኢሎም ሪፖርት ገይሮም ንኣምሓራ እውን ብዋጃ ወሪሮምን ኣለው ዝብል ሪፖርት ስለ ዘቕረቡ ተመጣጣኒ ዝኾነ እርምጃ ክውሰድ ኣለዎ ኣብቶም ናይ ትግራይ ሰራዊት ዝብል ስቁልካ ድፍን ዝበለ ሕዚ ስማኣዝፈ ምፍታን ገዲፎምዎ ኮይኖም መግለፂ ኣውፅኦም ኣለዉ ካሊእ ግን ኣብ ኣፍታ ስብሰባ ዝበልዋ ዋኖ ትፈልጥዎም ኢኹም ዘምለያዊ ቀትርቀትሪ ጫት እናበሊዑ ይውዕሉ ለይቲ ለይቲ ከዓ ምናሰረቑ ዝሓድሩ እዮም ክንደየንሽቲ ከዓ ምደፊሮም በዓልቶም ሰራዊት ትግራይ ደፊሮም እውን ዝበሉ በዓልቶም ከም ዝገብርዎ ዝተረጋገፀ ነገር ኮይኑ እዩ ተረኪቡ ዘሎ ስግኣትን ዓዲ እዮም ኢሎሞም ኣለዉ ንኢትዮጵያ ስግኣት ዝኾነ ሓደ ተዓጢቑ ዝኒሀ ሃይሊ ፋኖ እዩ እንታይ ዝኩለይ ዝተዓጠቀ ብማንም ዘይእዘዝ ሰራዊት እንታይ ከም ዘልዕል እንታይ ዓይነት ናዕበ ክፈጥር ከም ዝኽእል እንታይ ዓይነት ሓደጋ ክፈጥር ከም ዝኽእል ኣብቲ ዓዲ ከቢድ ስለ ዝኾነ ክሕሰብ ወይ ዕጥቆም ክፈትሖ ኣለዎም ወይ ከዓመ ናፍቱ ፍሉይ ሓይሊ ናይ ኣምሓራ ሰራዊት ኣትዮም ብኡኣቶም ዝእዘዙ ዩኒፎርም ተኸዲኖም ዝዋግኡ ዝተዓጠቁ ክኾኑ እንተደልዮም ከምኡ ግን ሕዚ ግን ትሒዞምዎ ዘለዎ ፅዋር ንኸረክቡ ክግበር ኣለዎ ዝብል ብቱ ናይ ድሕንነት መስራ ቤት ዝቀረበ ሪፖርት ከምኡ ዓይነት ውሳነ ከዓ ወሲኖም ኣለው ንብለኩም ሰማዕትና ዝግባእ እዩ እንኳን ፋኖ ሽፋቱ እዮም ክንደይ በደል ዘውፅሑ እዮም ኣብ ትግራይ መፅኦም ኣብ ትግራይም ጥራሕ ኣይኮነን ኣብ ዓደ ምሓራ እውን ክንደይ በደል ዘውፅሑ እዮም ከያ ሰራዊት እውን ዝኩለይ ነተነፅዋሮም ክብሉ ክንደይ ክንደይ ደረሽኖም እዮም ብድሕሪት ኮይኖም ዎን ኪዱ ናብ ቅድሚት እናበሉ መዝሓል ዓረር ገይሮምዎም ድሓር ክምለስ ዝበለ ወይ ዝፈርሐ ነገር እንተሪኦም ቀቲሎ ታጠመንጅኡን ኣብኡ ሒዘዎ ዘሎ ጠያይቱን ሕዲጎም እናወሰዱ ዝተፈላለየ ቦታ ቀቢሮምዎ ከም ዘለዉ ሓቢኦምዎ ከም ዘለዉ ይፍለጥ እዩ እሞ ናይ ፈሸፋት ጉጅለ ስለ ዝኾነ ዕጥቆም ክፈትሑ ኣለዎም እዚኣ ትድገፍ ነገር እዮም ኣውፅኦም ዘለዉ እናበልኩም በኣርከ ሰማዕትና ሕዚ እውን ካብቲ ዓውደ ወግእ ዝረኸብናዮ ኣብቲ ዝቕፅል ቪድዮ ክነምፀልኩም ኢና ብዙሕ ሪፖርት ንገብረሎ እዩ ማይክሮፎን ሚድያ ምክተታል ጠጠወ ይተብሉ እናበልና ሻዕሽዑ ግን ሰላም ድሓን ዋዕሉ ድሓን ሕደሩ ቻው።